to do what you can where you are with what you have. I didn't have any money. I didn't know anything about the political process. I didn't even have any support. But here's what the guy told me. It's possible you could win. That's all I had. Les Brown እዚ ሰብ ንብዙሓት ግዜያት ብጽልሙ ብመንነቱ ድኽነቱ ብዙሓት መግለልትን ጸገማትን ዝወጽሖ ፍጹም ኣእምራዊ ድንዛዘ ዘለዎ ሰብ ተባሂሉ ነይሩ። ንጸገማት ከም መደያይቦ ኣጋጣምታት ተጠቒሙ ከምዚ ዝረኣኹሞ ኣብ ዓለም ተኣዝዩ ሕቡብን ሓያል ተጽዕኖ ፈጣሪ ክኾን ዝበቕዐ ሌስ ብራውን መን እዩ? ንቓንዝኡ ነብዓወት ዝቐየረ ሚስጥርከ እንታይ ነይሩ? ሓቢርና ክንደስሶ ኢና። ንመምኽኔታኹም ዝፈታተን ንዓቕሙታትኩምን መንነትኩምን ዘጉልሁ ተመሳሳልቲ ዛንታታት ብቐጻልነት ክበጽሐኩም ላይክ፣ ሼር፣ ሰብስክራይብ ግበሩታ። በዚ ተመሳሳሊ ዛንታ ንዝሓልፉ መቕርብኩም ሼር ብምግባር ናይ ሓሳብ ልዕልና ብምምጻእ ኣብ ህይወቶም ለውጢ ከምፁ ንሓግዞም። ሌስ ኣብ ምቾት ኣይተወልደን። ንሱን ማንትሓውን ኣብ ፍሎሪዳ ኣብ ዝርከብ ዝተደርበየ ህንጻ ተወሊዶም ተደርበዮም ነበሩ። ብድሕሪኡ ብሓንቲ ማሚ ብራውን እትበሃል ሕያወይቲ ሰበይቲ ተረኸቡ። እታ ሰበይቲ ሃብታም ነበረትን ግድሓቂ ከም ናይ ባዕላ ናይ ማህፀና ደቂ ክትምግቦምን ክትዓብዮምን ጥራይ ኣዝያ ጽዒራ። ሌስ ከም ናይ ባሓቂ ዲኡ ይፈትዋ ነበረ። ምክንያቱ ፍቕሪ ሓለዋን ተስፋን ሂባ ኣደ ስለ ዝኾነቶ። ሓደ መዓልቲ ሌስ ንእሽቶ ወዲ ምስ ኮነ ነዲኡ ናብቲ ትሰርሐሉ ዝነበረት ዓብዪ ገዛ ደድሕሪኣ ሰዓበ። እቲ ዝሓየለን ዝኸፍአን ናይ ፅሬት ስራሕ እያ ትሰርሕ ነይራ። እቲ ባልጃታትን ኣቑሑታት እቲ ገዛን ትስከምን ንምድሪ ቤት እቲ ገዛውቲ ተንበርኪኻ ትውልወል ነበረት። ኣበርቲዓና ረሃፀትን እናተንፈሰትን ኣዝያ ደኺማ ረኣያ። ሌስ እናነበዐ ጠመታ። ከምዚ ኢሉ ድማ ሓተታ፣ ማማ ስለምንታይ ኣብዚ ገዛ እዚ ትሰርሐለኺ? ከምዚ ኢልክና ሰርሐኺ ኢኺ ንዓና ናይ ማህፀንኪ ደቅኺ ዘይኮና ትከናኸናን ተዕቢናን ዘለኺ? ፍሽኽ ኢላ ድማ ከምዚ በለቶ፣ ምክንያቱ ሓደ ሰብ ክገብሮ ዘለዎ እዩ፣ ከምኡ እውን ካብዚ ዝሓሸ ህይወት ክትረክብ ስለ ዝደሊ እየ። እታ ክፍእትን ብርትዕትን ህሞት እቲኣ ንሌስ ቀየረቶ። ንርእሱ ከምዚ ኢሉ ቃል ኣተወ፣ ሓደ መዓልቲ ካብዛ ገዛ ከውፃእ እየ፣ ድሕሪ ደጊም ንኻልኦት ክሰግድን ክተፅርን ፈፂማ ኣይክትግደድን እያ በለ። ሌስ ኣብ ቤት ትምህርቲ ዓብይን ፈታንን ቃልሲ ኣጋጠሞ። በኣእምሮ ስምዒታዊ ምዕባሉን ብትምህርታዊ ግስጋስኡ ዝደንገዘ ተባሂሉ ይጽዋዕ ነበረ። እቲ ምልክት ንእሽቶን ዝተሰበረን ኮይኑ ከም ዝስምዖ ገበሮ። መምሃርቱ ድማ ሰሓቕዎ። መምህራን ሸለል ይብልዎን ይንዕቕዎን ነበሩ። ንሱ እውን በሊሕ ከም ዘይኮነ ጽቡቕ ከም ዘይኮነ ፈጺሙ ከም ዘይዕወት ከኣምን ጀመረ። ኣብዚ ኩሉ ንዓርሱ ሓዊስካ ኣብ ዝኸፈአሉ ግዜ ሓደ በሊሕ መምህር ንኩሉ መለኻኽታ ሌስ ቀየሮ። ስምቲ መምህር ሌሮይ ዋሽንግተን እዩ ነይሩ። ሓደ መዓልቲ ኣብ ክፍሊ ንሌስ ኣብ ቦርድ መጺኡ ናይ ሒሳብ ግድል ክፈትሕ ሓተቶ። ሌስ ድማ ከም ዝበለ፣ ኣይኽእልን እየ መምህረይ፣ በሊሕ ኣይኮንኩን፣ ድንዙ ዝኣእምሮ እዩ ዘለኒ። ዋሽንግተን ኣብ ዓይኒ ዓይኑ እናረአየ ብጽኑዕ ከምዚ ድማ በሎ፣ ዳግማይ ከምኡ ኢልካ ከይትዛረብ፣ ካልእ ሰብ ብዛዕባኻ ዘለዎ ርእቶ ክውንነትካ ክኸውን የብሉን። ካብታ መዓልቲ እቲኣ ጀሚራ ምናልባት ንሱ ካብቲ ሰባት ዝበልዎ ንላዕሊ ከም ዝነበረ ከኣምን ጀመረ። ሌስ ሕልሚ ነይርዎ፣ ናይ ሬድዮ ዲጄ ክኸውን ይደሊ ነበረ። ግን ዝኾነ ተመክሮ ይነበረን፣ ገንዘብ ኣይነበረን። ሰባት ድማ ክሳብ ሕጂ ይስሕቕዎን ይቕልድሉን ነበሩ። እቲ ጥበበኛ መምህሩ ዋሽንግተን ግን ተወሳኺ ካልእ ምኽሪ ሃቦ፣ ክትጠሚ የለካ በሎ። ስለዚ ሌስ ናብ ሓደ ናይቲ ከባቢ መደብር ሬድዮ ኸይዱ ስራሕ ሓተተ። ኣይፋልን ንስኻ ነዚ ስራሕ ይትበቅዕን በልዎ። ንጽባሒቱ ተመሊሱ ኸደ። ሕጂ እውን ኣይፋልን በልዎ። ንጽባሒቱ መላሊሱ ልዕሊ 10 ግዜ ተመላለሰ። ኣብ መወዳእታ ተሓላፊ ምርር ኢልዎ፣ እሺ ብፅሬትን ቡንን ብምቕራብ ክትሕግዝ ትኽእል ኢኻ በሎ። ሌስ እሺ ክቕበሎ እየ በለ። ኩሉ ግዜ ነቲ መሬት ኣብ ዘፅርየሉን ቡን ኣብ ዘቕርበሉን ግዜ ኩሉ እቶም ሰራሕተኛታት ትካል ዝሰርሕዎ ነበሩ ስራሕቲ ቀስ በቐስ ብርሑቕ ኮይኑ ብምዕዛብ ሓደ መዓልቲ ኣብቲ ቦታ ንሱ ከም ዝኾን ብምእማን ብትዕግስቲ ብምጽባይን ንዓርሱ ሕድሕድ ነገር ብምምሃር የዳሉ ነበረ። ሓደ መዓልቲ እቲ ዲጄ ናይቲ ትካል ሰኺሩ እቲ መደብ ከመሓላለፍ ይከኣለን። ኣብቲ ሰዓት
ኣብቲ ከባቢ ዝነበረ ሰብ ሌስ ጥራይ እዩ ነይሩ ናብቲ ስቱድዮ ጎዩ ኣብቲ ማይክሮፎን ኮፍ ኢሉ ከም ዝበለ ክቡራንን ክቡራትን ፍትዋት ተኸታተልቲ ዝመደብ ሌስ ብራውን ወዲ ማሚ ብራውን እየ ሙዚቃ ተፃዊቱ ንሰባት ተስሒቁ ዘድንቕ ስራሕ ሰርሐ ካብታ መዓልቲ እያ ጀሚሩ ኣብታ ከተማ እቲ ዝቐልጠፈ ሕቡብ ዲጄ ኾነ ድሕሪ ዓመታት ሌስ ሃብታምን ፍሉጥን ዕውትን ኮነ ብድሕሪዚ እቲ ቀዳማይ ዝገበሮ ነገር እንታይ ምዃኑ ትፈልጡ ነዲኡ ጽብቕቲ ገዛ ገዝአላ ከምዚ ድማ በላ ኣደይ ዳግማይ ካልእ ደርቢ ክተፅሪ ፈፂምኪ ኣይትግደድን ኢኺ እዚ ገዛ ናትኪ እዩ ክልቲኦም ነብዑ ዝበፅሕዎ ፀገማትን ቃንዘንታትን ኩሎም ናብ ኣጋጣሚታት ብምቕያር መፅውዑ ድማ ፈጸመ ሌስ መጠኖም ዝሓለፈ ፀገማቱ ደው ከብልዎ ኣይፍቀደን ቃንዝኡ ከም ሓይሊ ተጠቕመሉ ከምዚ ድማ በለ ኣደይ ትሰርሖ ነበረ ስራሕን ትሰርሐሉ መንገድን ሰባት ዝህዋ ዝነበሩ ዝኸፍአ ቦታን ክንክንን ኣምሪረ ፀሊእዮ እቲ ቃንዛ ንሱ ሓይሊ ሂብኒ ንድኽነቱ ይኹን ንስንክልንኡ ከም ድኽመት ኣይረኣዮን ናብ ላዕሊ ንኽድይብ ከም መደያይቦ ተጠቐመሉ ንህይወቱ ንመንነቱ ንፅልሙ ከምኡውን ሕሉፍ ህይወቱ ምውቋስ ኣቋረፀ የግዳስ ኣብቲ ክገብሮ ዝኽእለት ኮረ ሌስ ሓደ ሓቂ ድማ ተረድአ እቲ ሓቂ ከምዚ ኢሉ ድማ ገለጾ እቲ ዘጋጠመካ ይኮነን ከገድሰካ ዘለዎ ተዘገድስ ኣብ ውሽጥኻ ዝፍጸም እዩ መሪር ከይኸውን መሪፁ ዝሓሸ ክኸውን ግን መሪፁ ነቲ ናይ ደገ ጸልማት ምጥማት ኣቋረፀ እሞ ናይ ውሽጢ ዓቕሙ ክጥቀም ጀመረ ሌስ ኣብ ዓለም ዝነበሮ ዓበይቲ ድርኺት ዝፈጥሩ ተዛረብቲ ሓደ ኾነ ኣሽሓት ሰባት እናሰምዑ ኣብ መድረኽ ተዛረበ ሚልዮናት እውን ኣነቓቕሐ ከምዚ ድማ ይብል ነበረ ኣትኩረትካ ናብ ዝኸደ ኩሉ ፀዓትካ ይውሕዝ ንህይወትካ ባዕልኻን ጥራሕ ሓላፍነት ውሰድ ኣብ ውሽጥኻ ዓብዪ ዓቕሚ ክእለት ብቕዓት ኣለካ እንተ ደኣ እቲ ብህፃንነቱ ኣብ ጎደና ዝተደርበየ ድኻ ኩሎም ሰባት ድኹምን ዓሻ እናበሉ ብፅልሙ ዝስሕቕዎን ዘናሸውዎን ናይ ኣእምራውን ስምዒታውን ድንዛዘ ዘለዎ ተባሃለ ንብዙሕ ግዜያት ብሰባት ተቐባልነት ዝሰኣነ ሌስ ክዕወት እንተኽኢሉ ኣነ ንስኻ ማሕበረሰብና ዓድናኻ ሕሉፍናን ዘጋጠመናን ክፋእን ሕሰምን ብዘይገድስ ዘለናዮ ኩነታት ቦታ ብዘይገድስ ልክዕ ከም ሌስ ዛንታና ክንቅይር ንኽእል ዶ ትብሉ ድሕረ ባይታኻ ንመጻኢኻ ክቆጻጽሮ ኣይተፍቅድ ቃንዛኻ ሓይልኻ ግበሮ ስቕታኻ ሓይልኻ ግበሮ ሕልምታትካ ክፍጸም ይኽእል እዩ እንተ ኣሜንካን ተስፋ እንተ ዘይቆረጽካን ጥራሕ